سلام كمي تخونو كبرات تخاتاتلتي جي استريو نحجز تدالو زيناتات حيزلكم مزي اللخو سناي مكتتال ኣብዚ ዝሓለፈ ወርሕ ብዙሓት ኤርትራውያን ኣብ ቱርኩ ተኣሲሮም ናብ ሃገሮም ክጥረዙ ከለዉ ናብ ምቕሪብ ቤተሰቦም ንዝሓልፍዎ ዝነበሩ ዘለውን ኣጨናቂ ኩነታት ክገልጹን ጽዑቕ መልእኽታት ክሰዱን ከም ዝጸንሑ ቢቢሲ ዝረኸቦ ሓበሬታ ኣረጋጊጾም ከም ዋንደይ ስዩም ዝኣመሰሉ ንስደተኛታት ዝጣወቁ ማሕበራትን ጉዱሳት ኤርትራውያንን ድማ ነቲ መስርሕ ብቕረባ ክከታተልዎን ዝከኣሎም ሓገዛት ከበርክቱን ከም ዝጸንሑ መስራቲት እቲ ማሕበር ቨነሳ ጸሃየ ንቢቢሲ ገሊጻ ኣምነስቲ ኢንተርናሽናል እውን ሓደጋ ብኣስገዳድ ምምላሳ ጸላሊዎም ዘሎ ኤርትራውያን ብዝብል ኣርእስቲ ኣብዚ ሳልስቲ ኣብ ዘውፅኦ መግለጺ እቶም ኣብ ቱርክ ዝርከቡ ኤርትራውያን ብዘይድልየቶም ናብ ሃገሮም እንተጠሪዞሞም ንስቓይን ንማእሰርትን ክቃልዑ ከም ዝኽእሉ ዘለዎ ስክፍታ ሓቢሮም ቢቢሲ ኣብዚ ጉዳይ ንገለ ስድራ ቤታት እዞም ግድያት ረኺቡ ኣዘራሪቡሎ ኩሎም ድማ ንድሕነቶም ኣስማቶም ዝቐየሩ እዮም ንባር ዓባይ ብርጣንያ ኣቶ ብሩኽ ተኽለ ወዲ ሓፍቱ ሓደ ካብቶም ብኣስገዳድ ናብ ኤርትራ ዝተጠረዙ ምዃኑ ንቢቢሲ ይሕብር ንሱ ከም ዝገልጾ ወዲ ሓፍቱ ዝርከቦም ሓያሎ ኤርትራውያን ስደተኛታት ካብ ቱርኪ ናብ ግሪክ ክሰግሩ ኣብ ዝፈተኑሉ ዝተታሕዞ ገለ ካብኦም ድማ ኣብ ከተማታት ቱርኪ መንበሪ ፍቓዶም ከይተሓደሰ ወይ ዘይብሎም ብምጽንሖም ተታሒዞም ዝተኣስሩን እዮም ንሱ ንወዲ ሓፍቱ ፈለማ ቅድሚ ናብ ቤት ማእሰርቲ ኣይደን ምግዓዙ ይረኽቦ ከም ዝነበረን እቲ ኣተሓሕዞኦም ሰብኣውነት ዝጎደሎን ብማህረምቲ ዝተሰንየን ምንባሩ ከም ዝሓበሮን ገሊጾም ሻም ዝተባህለ ነባሪ ነርወይ እውን ወዲ 17 ዓመት ትሕቲ ዕድመ ሓዎ ኣብቲ መዳጎ ንማእከል ተኣሲሩ ከም ዘሎ ሓቢሮም ካብ ቁቱር ሻቁሎት ናብቲ ኣብ ቱርኩ ዝርከብ ቤት ማእሰርቲ ክበጽሖ ከይዱ ምንባሩን ኣተሓሕዛ እቶም እሱራት ኣዝዩ ሓደገኛ ምዃንን እዩ ጠቒሶም እቶም ሓለዋት ቤት ማእሰርቲ ብቁቱር ንዕቐት እዮም ዝርእዎም እኹል መግቢ ኣይህብዎምን እዮም ሰብነቶም ኣብ ነዊሖም ዘሕጽብዎም እቲ ዝኸፍአ ድማ ኣብ መንጎኦም ናይ ቋንቋ ጸገም ኣሎ እንግሊዝኛ ኣይዛረቡን እዮም ኩሉ እቲ ናይ ወረቓቕቲ ጽሑፍ ብቋንቋኦም ስለ ዝኾነ ዋላ ሓንቲ ከይተረድኦም ብሓይሊ ክፍርም እዮም ዘፈራርሕዎም ብምባል ከዓ እቲ ኣብቲ ቦታ ብዓይኑ ዝተዓዘቦ ኩነታት ኣዝዩ ኣስጋ ምዃኑን ቁልጡፍ ኣተኩሮ ረኺቡ መፍትሒ ምዘይ ግበር ኣዝዩ ከቢር ሰብኣዊ ግህሰት ከም ዝቕጽልን ገሊጾም ስድራ ከብዶም ሓቒፎም ኣለዉ ብህይወት ዘሎ ከማ ናይ መስሎምን ብምባል ከዓ ነቲ ዘለዎም ሻቑሎት ኣረዲኦም ሓያሎ ኤርትራውያን ገለ ብሕክምና ገለ ድማ ብስራሕ ትምህርትን ካልእን ናብ ቱርኪ ከም ዝጐሹ ዝፍለጥ እዮም ብዘይካዚ ብዙሓት ኤርትራውያን ብመገዲ ዝተፈላለዩ ዘይሕጋውያን ደላሉን ኣሰጋገርቲ ሰባትን ጨደዳ ብዝብልዎ ኣገባብ ብዝተሰንዐ ፓስፖርት ናብታ ሃገር ምስ ኣተዉም ንቱርኪ ከም መሰጋገር ባይታ ክጥቀሙላ ጸኒሖም ኣለዎም እዚ መስርሕ እዚ ካብ 8 ክሳብ 10 ሽሕ ዶላር ከም ዝሓትት ዝተፈላለዩ ኤርትራውያን የረጋግጹ ወዲ ሓፍቱ ንኣቶ ብሩኽ እውን ፈለማ ካብ ኤርትራ ናብ ኢትዮጵያ ብስግረዶብ ቀጺሉ እውን ናብ ኡጋንዳ ምስ ኣተወ ብመንገዲ ግሪኽ ኣቢሉ ናብ ሃገራት ኤውሮጳ ንምእታው ንደላሎ ገንዘብ ከፊሉ ናብ ቱርኩ ዝኣተወ ኤርትራዊ መንእሰ እዩ ኣቶ ብሩኽ ከም ዝገለጾ እቲ መስርሕ ምጥራዝ ብምትሕብባር ኣብ ቱርኪ ዝርከብ ቆንስል ኤርትራ ከም ዝግበር እዩ ዘረድም ብፍላይ እቶም ብዝተፈላለየ ስኑዕ ሰነዳት ዝኣትዉ ስደተኛታት ኤርትራውያን ድዮም ኣይኮኑ ንምፍላይ እቲ ቆንስል ቃለ ምሕትት ከም ዘካይደሎም ንሰበ ስልጣን ቱርኪ ነቶም ስደተኛታት ናብ ኤርትራ ምጥራዝ ዝኾነ ኣስጋእነት ከም ዘይብሉ ከም ዝገለጹሎም ዝተፈላለዩ ቢቢሲ ዘዘራረቦም ስድራ ግዳያት ይሕብሮም ይኹን እምበር ቢቢሲ ንሰበ ስልጣን እቲ ቆንስል ንምርካብ ዝገበሮ ጻዕሪ ኣይሰለጠን ይብል እቶም ግዳያት ካብ ቤት ማእሰርቲ ናብ ቤተሰቦም ኣብ ዝሰደድዎ መልእኽቲ ሓደ ንድሕነቱ ስሙ ዘይንጠቕሶ ካልእ ኤርትራዊ መንእሰይ በጃኹም እንተተኻኢሉ ማሕበረሰብ ዓለም ነቲ ቱርኪ ትገብሮ ዘላ ኣስገዳድ ምጥራዝ ክተቋርፅ ክምሕፀን ድምፂ ኩንና ምጥራዝና ዘይተርፍ እንተኮይኑ ግን ናብ ሩዋንዳ ወይ ኡጋንዳ ዝኣመሰላ ሳልሳይ ሃገር እምበር ናብ ኤርትራ ከይሰዱ
ሕክምና ክብል ዝስማዕ ኮይኑ ናብታ ብብዙሕ መከራ ዝወፁላ ኤርትራ ምምላስ ንህወቶም ኣዝዩ ኣስጋ ምዃኑ ይምሕፀን። እዚ ይኹን ግን ንሱ እውን ምስቶም ኣምነስቲ ኢንተርናሽናል ሓቅነቱ ዝረጋግጾ ናብ ኤርትራ ናይ ምጥራዝ ዕጫ ዝበፅሖም ሓደ ኮይኑ ከም ዘሎ ቤተሰቡን ቢቢሲ ኣረጋጊፆም። ኣቶ ብሩኽ ካብቶም ወዲ ሓፍተይ ዝርከቦም ኣብ ዳሕረዋይ እብረት ዝተጠረዙ 180 ኤርትራውያን ካብ ቱርክ ናብ ኣስመራ ቤት ማእሰርቲ ሰንበል ምስ ኣእተውዎም ነተን ብሕጋዊ መንገዲ ካብ ኤርትራ ናብ ቱርክ ዝኣተዋ ፓስፖርት ዝነበረን ደቂ ኣንስትዮ ናብ ቤተንዮም ሰዲዶምን ክብል ገሊፆም። ነቶም ዝተረፉ ካብ ውትድርና ዝኾኑን ካልኦትን ድማ ናብ ቤት ማእሰርቲ ዓዳ ኣቤት እወሲዶሞም ካብኣቶም እውን እቶም ዘይተዓለሙ ዝነበሩ ናብ ተዓሊም እቶም ከም ወዳ ሓፍተይ ዝኣመሰሉ ካብ ውትድርና ዝወፁ ግን ካብ ዓዳ ኣቤቶ ናብ መዕዳጋ ወሲዶሞም ብምባል ናብ ዝተፈላለየ ኣብያተ ማእሰርቲ ይወስድዎም ከም ዘለውን ስድራ ቤታት ኣብ ከቢድ ሻቁሎት ከም ዝርከቡን ኣብ ኤርትራ ካብ ዘለዉ ቤተሰብ ዝረኸቡ ሓበሬታ ምርኩስ ገይሩ ነቲ ኩነታት ገሊፆም። ኣምነስቲ ኢንተርናሽናል ብወገኑ ኣቀዲሞም ካብ ዝተፈላለየ ሃገራት ናብ ኤርትራ ዝተመልሱ ስደተኛታት ስርዓት ኤርትራ ካብ ሃገር ብዘይሕጋዊ መንገዲ ወፂኹም ብምባል ብዘይ ፍርዲ ኣብ ዝተፈላለየ ኣብያተ ማእሰርቲ ከም ዝዳጎኖም ይሕብር። ቅድሚ ሕጂ እውን ካብ ማልታ፣ ግብፂ፣ ሊብያ፣ ኢትዮጵያን ካልኦት ሃገራትን ኤርትራውያን ስደተኛታት ብሓይሊ ናብ ሃገሮም ከም ዝተጠረዙ ዝዝከር ኮይኖም ናብ ሃገሮም ምስ ኣተዉ ኣብ ቤት ማእሰርቲ ከም ዝተዳጎኑን ናብ ኣሃዱታት ሰራዊት ከም ዝተመደቡን ጸብጻባት የመልክቶም። ካልእ ኣብ ኡጋንዳ ዝነብር ኤርትራዊ ስደተኛ ሓዉ ሓደ ካብቶም ኣብዚ እዋን እዚ ኣብ ኣይድን ዝበሃል ቤት ማእሰርቲ ቱርክ ዝርከብ ምዃኑ ንቢቢሲ ብምሕባር ስድራ ቤት ብሻቁሎት ሰንፍላል ኮይኖም ከም ዘለዉ ገሊፆም። ንሱ ሓዉ ብለካቲት ምስ ተኣሰረ ክሳብ ሕጂ ተኣሲሩ ከም ዘሎ ብምሕባር ናብ ኤርትራ ከይምለሱ ከቢድ ስጋት ከም ዘለዎምን ኣቓልቦ ዝተፈላለያ ትካላት ሰብኣዊ መሰላት ክወሃቦም ይምሕፀን። ኣምነስቲ ኢንተርናሽናል ብወገኑ እቶም ሕጂ ኣብ ኣይዲን ዝበሃል ቤት ማእሰርቲ ዝርከቡ ኣማይት ኤርትራውያን ስደተኛታት ኣብ ዝኾነ እዋን ናብ ሃገሮም ክጥረዙ ከም ዝኽእሉን ብቴሌፎን ንመቕርቦም ከም ዝሓበሩ ኣብዚ ሓዱሽ ጸብጻቡ ኣቃሊሒኦም። ብተወሳኺ እዞም ኤርትራውያን ስደተኛታት ናብ ሃገሮም ንኸይጥረዙ ዝማጎትሉ ሕጋዊ ዕድል ከም ዘይተዋህቦም ብምጥቃስ ኣብ ማእሰርቲ ብሕፅረት ማይ፣ ምግብን ሕክምናን ኣብ ሕማቅ ኩነታት ከም ዝርከቡ ሻቁሎቱ ገሊፆም። ኤርትራ ሓንቲ ካብተን ብከቢድ ምግሃዝ ሰብኣዊ መሰላት ዝውቀሳ ሃገራት ከም ዝኾነት ዝፍለጥ እዮም። ኣብታ ሃገር ብዘይ ክስን ፍርድን ንሓያል ዓመታት ዝተኣሰሩ ጋዜጠኛታት፣ ፖለቲከኛታት፣ መራሕቲ ሃይማኖትን ተራ ዜጋታትን ከም ዘለዉ ከዓ ኣምነስቲ ኢንተርናሽናል ብተደጋጋሚ ክገልጽ ጸኒሑሎ። ወናኒት ክብረ ወሰን ማራቶን ኤርትራ አትሌት ናዝሬት ወልዱ ኃይሊ ዝህብ መድሃኒት ወሲዳ ከይትኸውን ምርመራ ንምክያድ ካብ ዝተሰርዓላ ቆፀራታት ብተደጋጋሚ እዋን ብምብኳራ ን20 ዋርሕ ኣብ ዝኾነ ዞባውን ኣህግራውን ውድድራት ከይትሳተፍ ከም ዝተኣገደት ኣትሌቲክስ ኢንቴግሪቲ ዩኒቲ ኣፍሊጡ። እታ ጓል 34 ዓመት ኣትሌት ካብ 9 ሕዳር 2023 ክሳብ 22 ግንቦት 2024 ኣብ ዝተሰርዓላ 3 ናይ ምርምራ ቆፅራታት ክትርከብ ከም ዘይከኣለት እዩ እቲ ትካል ጠቒሱ። ናዝሬት ወልዱ ካብቲ ኣትሌታት ክገብርዎ ዝግደዱ ናይ ምርምራ ቆፅራታት ዝበኸረትሉ ብቑዕ ምኽንያታት ከተቕርብ ንዝተዋህባ ዕድል እውን ክጥቀመሉ ስለ ዘይከኣለት ንዓመትን 8 ዋርሕን ካብ ውድድራት ክትእለ ኣህጉራዊ ኮሚቴ ኣትሌቲክስ ወሲኖም። ኣብዚ ዝሓለፈ 3 ዓመታት ሓንቲ ካብተን 10 ብሩፃት ናይ ማራቶን ተቐዳደምቲ ዓለምና ዝኾነት ናዝሬት ወልዶም ንሳ ወይ ወኪላ ምርምራ ክትገብረሉ ዘይከኣለት ይኹን ብዛዕባ እቲ ኣብ ልዕሊያ ተወሲኑ ዘሎ እገዳ ብዝምልከት ዛጊት ወጋዕዊ ሓበሬታ ኣይሃቡን። ናዝሬት ብሰንኪ እዚ እገዳ እዚ ኣብ ፓሪስ ኣብ ዝተኻየደ ኦሎምፒክ 2024 ክትወዳደር ከም ዘይከኣለት እውን ዝፍለጥ እዮም። ክብሮም ወልደ ሚካኤል ዝተባሃለ ኤርትራዊ ኣትሌት እውን ኣብ ፓሪስ ኣብ ዝተኻየደ ኦሎምፒክ 2024 ንምውድዳር ዘብቅዖ ናይ ማራቶን ደረጃ እኳ እንተረኸበ ብጉዳ
ጉዳይ ኃይለ ዘሕዝን መድሃኒት ካብ ቅድድም ከምዝ ተገለፈ እቲ ትካል ምግላጹ ዝዝከርም ወዲ 37 ዓመት ክብሮም ኣብ 10 ሓሰን ዝካየድ ቅድድም ማራቶን ኦሎምፒክ ፓሪስ 2024 እናተዳለወን ከሎ እዩ ብጉዳይ ምጥሓስ ኃይለ ዘሕዝን መድሃኒት ተኸሲሱ ካብቲ ውድድር ተኣልዩ ዘሎ ክብል እቲ ሓበሬታ ገሊጾም ንሱ ቅድሚ ምጅማር ኦሎምፒክ ኣብ ዝተገብረሉ ምርመራ ኣትሌታት ክወስድዎም ዘይግባእ ክልተ ዓይነት ኃይለ ዘሕዝን ባእታታት ኣብ ደሙ ከም ዝተረኽበ እዩ ተገሊጹ ዘሎም ፌደሬሽን ኣትሌቲክስ ኤርትራ ብዛዕባ እዚ ንክልተ ኤርትራውያን ናይ ማራቶን ተቀዳደምቲ ዘጋጠሞም ክስተት ዛጊት መብርሂ ኣይሃበን። ፕሬዚደንት ኮሚቴ ኦሎምፒክ ኢትዮጵያ ዶክተር አሸብር ወልደ ጊዮርጊስ ዝርከቦም ኣርባዕተ ሰበ ስልጣነቲ ኮሚቴ ብዘይ ሕጋዊ ምስግጋር ሰባትን ካልኦት ተዛመድቲ ጉዳያትን ተኸሲሶም ኮሚቴ ኦሎምፒክ ኢትዮጵያ እውን ንባዕሉ ሓደ ካብቶም ተኸሰስቲ ምዃኑ ተገሊጹ። እቲ ክሲ ብኣትሌት ሃይለ ገብረ ስላሰ፣ ኣትሌት ገዛህኝ ኣበራ፣ ፌደሬሽን ጉስጢ ኢትዮጵያን ፌደሬሽን ቴኒስ ኢትዮጵያን ዝተመስረተ ኮይኖም ኣብ ቀዳማይ ደረጃ ቤት ፍርድ ፌደራል መጋባእያ ኣራዳ ኣብ ዝተኸፍተ መዝገብ ክሲ ኣርባዕተ ውልቀ ሰባትን ሓደ ትካልን ተኸሰስቲ ኮይኖም ተሰይሞም ኣለዉ። እቶም ተኸሰስቲ ኮሚቴ ኦሎምፒክ ኢትዮጵያ ፕሬዚደንት ኣሸብር ወልደ ጊዮርጊስ፣ ተሓዚት ንብረት ዶክተር ኤደን ኣሸናፊ፣ ዋና ጸሓፊ ዳዊት ኣሰፋውን ምክትል ጸሓፊ ኣቶ ገዛኽኝ ወልደን እዮም። ብጠበቓ ከሰስቲ ቢሉ ክሲ ዘቕረበሉ ቤት ፍርዲ እቲ ኮሚቴ ነቶም ኣብ ዝሓለፈ ጉንቦትን ሰነን ኣብ ዘካየዱ ሓፈሻዊ ጉባኤ ዘሕለፎ ውሳነታት ክእገዱ ኣዚዝሎም። ጠበቓ ከሰስቲ ዝኾነ ኣቶ ኣያለው ቢታነ ምስ ኦሎምፒክ ፓሪስ ተተሓሒዞ ተኸሰስቲ ኣብ ዘይሕጋዊ ምስግጋር ሰባት ተዋፊሮም ኢልና ንጥርጥር ተሓታትነት ገበን ከም ዘለዎ ኮይኑ ስልጣኖም ተጠቒሞም ኮሚቴ ኦሎምፒክ መዝቢዞም እዮም ክብል ንቢቢሲ ተዛሪቦም። እቲ ጠበቓ ወሲኹ ደብዳቤ ስለ ዝተጻሕፈ ጥራይ ዘይምልኮቶ ሰብ ናብ ፓሪስ ይኸይድ ነይሩ ክብል ሓቢሮም። እቲ ትካል ክሳብ ሕጂ ኦዲት ኣይተገብረሉን ዝብል ጠበቓ ኣያለው ካብ ሚኒስትሪ ባህልን ስፖርትን ዝተላእከ ደብዳቤታት መልሲ ኣይሃበሉን። ቤት ጽሕፈት ዋና ኦዲተር ፌደራል ክልተ ግዜ ኦዲት ክግበር ዝሓትት ደብዳቤ እውን ጽሒፍ ኦም። ኮሚቴ ኦሎምፒክ ግን ፍቓደኛ ኣይኮነን ክብል ኣብሪሆም። ስለዚ ብነጻ ትካል ኦዲት ብዝግበር ምርመራ ብዝተረኸበ ውፅኢት መሰረት ሓላፍነት ክረጋገጹ ክብል ከዓ ኣስሚሮሎም። ብተወሳኺ ኣብ 5 ጉንቦትን 4 ሰነን 2016 ግእዝ ኣብቲ ዝተኸየደ ህፁፅን ስርዑን ሓፈሻዊ ጉባኤ ዝተወሰኑ ውሳነታት ሕገ ደንቢ ኮሚቴ ኦሎምፒክ ዘይተኸተሉን ዘይሕጋውያንን ስለ ዝኾኑ ክስረዚና ሓቲትና ክብል እቲ ጠበቓ ንቢቢሲ ገሊጾም። ነዚ ምኽንያት እዮም ዝበልናዮም ዝርዝር ነገራት ኣለዉ ዝብል እቲ ጠበቓ ቀዳማይ ዶክተር ኣሸብር ኤደንን ኣቶ ዳዊትን ንሳልሳይ ግዜ ብዘይሕጋዊ መንገዲ እዮም ተመሪፆም ዝብል ቀዳማይ ምኽንያቱ ጠቒሶም። ዕድመ ስልጣን ኮሚቴ ኦሎምፒክ 2 ዓመት ምዃኑ ብምሕባር ብዘይሕጋዊ መንገዲ ግን ንሳልሳይ ግዜ ኣብ ምስጢራዊ ጉባኤ እዮም ተመሪፆም ብምባል ኣቶ ኣያለው ዘርዚሮም። ብተወሳኺ ገለ ብሕጊ ናይ ምምራፅ ወይ ናይ ምድማፅ መሰል ዘይብሎም ውልቀ ሰባት ከም ሕፁያትን መረፅትን ኮይኖም ብምእታው ነቲ መስርሕ ዘይሕጋዊ ይገብሮ ክብል ንቢቢሲ ኣረዲኦም። እቲ ሓፈሻዊ ጉባኤ ካብቲ ክኸውን ዝግብኦ ኣዝዩ ኣብ ሓፂር ግዜ እዩ ተፀዊዑ። ስለዚ እዚ ዘይሕጋዊ ይገብሮ ክብል እውን ወሲኹ ኣብሪሆም። እዚ ጥርዓን ዝቐረበሉ ቤት ፍርዲ ኣብ ዝሓለፈ ሰኑ ትእዛዝ ኣመሓላሊፉሎም። በዚ መሰረት ከዓ ኣብዚ መጋባእያ ዝወዓለ ቤት ፍርዲ ኮሚቴ ኦሎምፒክ ኢትዮጵያ ብ5 ጉንበትን 4 ሰነን 2016 ግእዝ ኣብ ዘካየዶ ኣኼባታትን ዝሓለፉ ውሳነታትን ክቋረፅ ኣዚዞም። ካብዚ ብተወሳኺ እቲ ብ4 ሰነ ዝተመርፀ ፍጻሚ ኮሚቴ ኦሎምፒክ ኢትዮጵያ ክቋረፅ ተኣዚዞም። ነዚ ትእዛዛት ናይ ምትግባር ሓላፍነት ድማ ንሚኒስተር ባህልን ስፖርትን ተዋሂብዎሎም። እቲ ቤት ፍርዲ ብስም ቀዳማይ ተኸሳሲ ዝኾነ ኮሚቴ ኦሎምፒክ ኢትዮጵያ ዝተኸፍቱ ሕሳባት ባንክ ቤት ፍርዲ ኣብ መንጎ ከሰስን ተኸሰስትን ዘሎ ጉዳይ ውሳነ ክሳብ ዝህበሉ ደስኪሉ ክጸንሕ እውን ኣዚዝሎም። ኣብ ዝሓለፈ ወርሒ ኣብ ዝተኻየደ ውድድር ኦሎምፒክ ፓሪስ 2024 ዝተሳተፈት ጋንታ ኣትሌቲክስ ኢትዮጵያ ድኹም ብቕዓት ብምርኣያ ኮሚቴ ኦሎምፒክ ብፍላይ ድማ ፕረዚደንት እቲ ኮሚቴ ኣሸብር ወልደ ጊዮርጊስ
بطريق دكاف سنيح اللام تي پرزيدنت أبز غربا أوان أب مغستاو تلفجين قريبو كالا متايق أبزو غورو لخام كاب سلطانو كوارد حاساب كمزي بولو مغلاسو يذكرم منقد آير إيتوبيا كابعت تكم تتحيزو ناب بورتو سودان معالتاوي نايمو قواعزيا برراتات كايد مخانو آقولقلت زينا تهاجر آفليتوم آب نجم مريا ورح مسكرم ناب إرتراز كايدو زينبرا نايمو قواعزيا برراتات دوزة بلا إت منقد آير آب مونغو قدامي منيستر آب حمدن آب ومبرلو لابيت مخر سودان جنرال عبد الفاتح البرهانن قنو قنتي آب بيجنز تخايدو وعلا مرح تهاجرات أفريقان چينان باقالت راقيبهم زبا صحوة سممعهم نجمار منقد آير إيتوبيا نا بورتو سودان نتي بمقواعزيا مدري بمتمان قلباتن ككيرزيس انحام كلبات زبا زحوق وعزو كابن نابن كلتين هاقرات كوحدو تسبيت يقبرولم أبرز زي بمنقد كايرو قبسي ناب بورتو سودان ككيرزيس انحام اي مقواعزيا براراتاتون نسودان اوغيانن كالوت بساحتن توساخ مراسيتات كقربيم إيتوبيا ناب سودان براراتات كجمر مخانا زحب برزلوم دحرتي ناب سمراكت قوبرزيس انحت براراتات دو مبالايم مس سوماليا وتهدروا متحققاز دحري مفر راما أصوارات سراويت تلق مهلا وازح برقبسين زاقيت بركز بولو زمن وين أصوارات أب سوماليا الراقفة كمزلا تحبرم قبسي بركت زبولو سراويتنا سواراتن نبسو ماليا مل آخاسي عبوم ستاو كنتاتو تزوبا آبسقا كنتات كمزر كبت حبر إيتوبيا بوغنام نس سوماليا آبزو واسن واكبابيتات زيتا أدن آسواراتن سراويتن الراقي فئام قبسي زاقيت كلت معبلا زمناوين آير بورن زعينو ترادار عسران حادن تانكتات كبابي حاد ميتي تتوكستي سر نفرت ميسايلات عسران أربعة نفرت وقين هليكوبتراتن ميتن أربعة حادن آب منكوب زسك المعبل سر تانكين حاد شحن حاموشتا ميتن تقبرت سر تانكين درع تشكر كرتن فنجتات كوم اون كالوت بدك يغزي تصنعو بركز ولا أصواراتنا راقفة مهلاوا تغاليسون بسانكي قدم هداسة أباي لعلمان وان أب كبير بولوتيكاون وتهدراون وترزر كبا قبسن إيتوبيان نابك أتتاو كوينات كيم رحا كبير سقات فتيرو كمزالو زفلاتيوم